ካብ እግዚኣብሔር ኣቦና ካብ ጎይታና ኢየሱስ ክርስቶስ ጸጋና ሰላም ንዓኹም ይኹን። ሰላምታ ቀይር ኢልኩም ንብዙሓት ብውሽጢ። ሻሎም ማለት ብሄብሪው ልገርም ትርጉም እዩ ለለዎና። ከምዚ ስኢካ ብቐሊሉ ሰላም ትብሎ ዓይነት ስለ ለይኮነ ኢንቴንሽናል እየ ይብለኩም ነይረ፣ ግን ኣይደለኹምን። ኣነ እውን ገዲፈያ ኣለኹ ድሕሪ ሕጂ። ካብኡ እውን ትማሊ ሓደ ብዛዕባ ደቂ ኣንስትዮ ኣብ ማሕበር ኣብ ቤተ ክርስቲያን ከዋግዓ ኣይኽእላን፣ መጽሓፍ ቅዱስ ኣይፈቕድን ኢለ ተዛረበ ሲ ብዙሓት ኣሕዋተይ ተኾይነን ዘይዛረባ ኢልኩም ካብ ሓደ ሓደ ማሕበራት ለ ብልግባእ ኣረድእና ልበልኩም ንኒኢኹም። ኣካል መዓልቲ ቪድዮ ክሰርሐሉ እየ። ሎማዓንቲ ግን ሓደ ነገር እየ ከዋግዐኩም። ዮሃንስ 10 ናንበብኩ ነይረ፣ ዮሃንስ ወንጌልና። ስለዚ ሕያዋይ ጓሳ፣ ሕያዋይ ጓሳ ኢየሱስ ናዋጋዕኹ ነይረ ሲ እናተደነቕኩ ነይረ። ማዕረ ክንደይ ከም ልሕልወና፣ ማዕረ ክንደይ ከም ልጓስየና ምናምን እና ግን ድንገት ናንበብኩ ናሃለኹ ግን ደለ ደስ ለይብል ስምዒት ተሰሚዕኒ። ከምቲ ትፈልጥዎ ትግራይ መራሒ ከም ለይብለን ወይ ድማ ጓሳ ከም ለይብለን ኣባጊዕ ኮይና ኣለና ብጭርጭርና። ብዝሓለፈ እውን ጾምና ንምንታይ ለይተሰምዐ ኢለ ልሓተትኩኹም ምንም ንባዕለይ ለይተረደእኒ፣ ልርደእኒ ነገር ስኢነ ኣይኮነን። ግን ሓድነት የብላንና። መማህራንና ገለገሊኦም ሁራ ሰለስተ ናይ ስላሴ ኣምሳል እዩ ይብሉ፣ ገለገሊኦም ለለ ኣብ ፖለቲካ ኣትዮም ለካቲት 11 ብመጽሓፍ ቅዱስ ክረአ ከሎ እውን ምኽባሩ ገለታት ልብል ናይ ኣባ ሰረቀ ብርሃን ኣቦና ዘረባ ሰሚዐሲ ንእሽተይ ቅር ኢሉኒ። ማለት መራሕቲ ቤተ ክርስቲያናት ኣለዉ እዮም። ንጴጥሮስ ኣባጊዕ ሓሊ፣ ኣሰማርየን፣ ሓልወን ተባሂሉ ተነጊሩ እዩ እና ኣብ ካብኡ ዝተለዓለ እውን ኣብ ቀዳማይ ጴጥሮስ ንባዕሉ ምዕራፍ 5 መጓሰ እግዚኣብሔር ይብል እሞ ካብ ክልተ እኳ ተሪእናስ ነቲ ሓደራ ዝተዋሃብኩምዎ መጓሰ እግዚኣብሔር ሓልውዎ፣ እንተኾነ ከም ፍቓድ እግዚኣብሔር ብምፍታው እምበር ብግደ ይኹን፣ ብጽቡቕ ድሌት እምበር ንከንቱ ረብሓ ይኹን። ነቲ መጓሰ ኣርኣያ ደኣ ኩንዎ እምበር ኣብ ልዕሊ እቶም ዝተዋሃቡኹም መጓሰ ጎይቶት ኣይትኹኑ። እቲ ሓለቃ ጓሶት ምስ ተገለጸ ድማ ዘይሓልፍ ኣኽሊል ክብሪ ክትቅበሉ ኢኹም ይብልና። ከምቲ ትፈልጥዎ ሓደ መራሒ ሃይማኖት ንዓና መራሒና ክኸውን ከሎ፣ ጓሳይና ክኸውን ከሎ፣ ቦስ ኮይኑ ሓለቃ ኮይኑ ከምዚ ግበሩ ከምዚ ግበሩ ክብለና ኣይኮነን። ሲጀመር ኣገልጋሊ ብመጽሓፍ ቅዱስ ማንም ኣገልጋሊ ክኸውን ተኾይኑስ ትሕት ይበል ሓቀይ ይብል ጎይታና ኢየሱስ ከምኡ ኢሉ ነይሩ። እና ኣገልጋሊ ኣባጊዑ ብዝግባእ ዝሕሊ፣ ተን ሓደ ገለገሊአን ኣባጊዕ ብዙ ልብጨራ ይኾና፣ ንምሕላው እውን ከበድቲ እየን። ግን ድማ እሳቶም ከመይ ገይሩ ክሕልዩ ሃም ለለዎም ጥበብ ሂብዎም እዩ፣ ዓቕሚ እውን ሂብዎም እዩ። ስለዚ ጳጳሳት ኮይኖም ኤጲስቆጶሳት ኮይኖም እዩ ብላቲንና ብግሪክ እዩ እምበር ኣገልገልቲ ወይ ከዓ ሓለቃ ኣገልገልቲ ማለት እንድዩ። ኣገልገልቲ ኣባጊዕ ወይ ድማ ኣገልገልቲ ምእመናት ወይ ከዓ እዞም ቢሊቨራት ኮይኖም እናሃለዩ ኣብ ዘይኮን ነገር ክነግንዮም ከለና ብጣዕሚ እዩ ልድብረካና። ኣባ ሰረቀ ብርሃን ኣብ ሓደ ሓደ ፖለቲካ ኣትዮም ብልናገርዎ ነገራት ብዙሓት ኣሕዋት ትፃረፉ ኣለኹም። I feel you guys፣ ይስምዐኒ እዩ ስምዒትኩም፣ ግን ሓደ ሓደ ግዜ ብፀርፊ ልመፅእ ነገር ለየለ። ሓደ ሓደ ግዜ ብዙሕ ከሲርና እንዲና ኩለና፣ ኩለና ምንም ኩለና ትኽክል ኣይኮናን ዘለና እና ኣቦና እውን ካብ ምፅራፍሲ ዓበይቲ ተሃልዮም መማህራን ብዝግባእ ከይዶም ክልምንዎም ክነግርዎም ይደሊ። ምኽንያቱ መምህር እዩ፣ ካብ ማንምና ብላዕሊ መምህር ወይ ከዓ ናይ ቤተ ክርስቲያን መራሒ ዝበለፀ ፍርዲ ከም ለለዎ እዩ ልብልና። ብኦም ሰንኪ ናያቶም ምኽሪ ወይ ከዓ እሶም ብዝዛረብዎ ፖለቲካ ተለዓዒሉ ላብ ጦርነት ከይዱ እሞ ተሞይቱ ሕሰብዎ ማዕረ ክንደይ ከቢድ ምዃኑ እና ስለዚ as much as possible ክገብሮ ዝኽእል ኣነ ምጽላይ እዩ። ከምቲ ኩሉ ግዜ ዝነግረኩም ቅድሚ ናብ ኢትዮጵያ ምምጽኦም ብጣዕሚ ፈላጥ መጽሓፍ ቅዱስ እኳ ቀሊዕኻስ ክትረዳድኦም ትኽእል ዓይነት ኣቦ ምዃኖም ሓበሬታ ነይሩኒ እዩ። ሕዚ ግን ብጣዕሚ ስከፍ ኣለኹ ንባዕሉ ርኢ ከብሎም ስክፍ ይብልና ወይ ጎይታይ ማዕረ ቢዘኻ ምናምን እየ ልብል። ኣንሕና ኢየሱስ ክርስቶስ እንታይ እዩ ዝበለ? ኣነሲ መንግስተይ ካብዚ ዓለም ኣይኮነን ኢሎም። That means መንግስትና ካብ ላዕሊ እዩ። ካብ ላዕሊ ክንኮን ከለና ከዓ ኣብዚ ምድሪ መንግስቲ፣ ምድራዊ መንግስቲ ኣለና። ታክስና ንኸፍል፣ ሃገራዊ ግዴታና ንዋፃእ፣ ካሊእ ካሊእ ነገራት። ካብኡ ብልዘለለ ግን መጽሓፍ ቅዱስ ላብ ፖለቲካ ውሽጢ እቲኻ ወይ ድማ ፖለቲካ ላብ መጽሓፍ ቅዱስ እቲኻ ምዝብርራቕ ግን ብጣዕሚ ከቢድ እዩ እና ፖለቲካ ናብ መጽሓፍ ቅዱስ ወይ ድማ ናብ ሃይማኖት ኣእቲኻ ዝግበሩ ነገራት ደው ተትብሉ ኢለ ይናገር። ምኽንያቱ ኣነ ለ ከም ሓንቲ ኣማኒት ክርስቶስ፣ ከም ሓንቲ ውሉድ ኣምላኽ፣ ከም ሓንቲ እግዚኣብሔር ፈትይዋ ዝሞተላ ክባር ሰብ ናይ ምንጋር መሰል ኣለኒ እና መራሒ ሃይማኖት ኮይኖም ኣብ ፖለቲካ ኣትዮም ከምኡ ክብሉስ ከቢዱኒ። ኢትዮጵያውያን ከምኡ ገይሮም ኢለ ኣብ ኣዲስ ኣበባ ለይተዋስክዎም ፓስተራትና ለይተዋስክዎም ኣቕሽቲ ኣይነበሩን። እንታይ ትገብሩ ነይርኩም መግለፂ ዘይውፃእኹም እናበልኩ ኣጋጣሚ ኮይኑ ብዙሕ ሰብ ይፈልጥ ስለ ዝነበርኩ ኣብ ክልቲኡ ሃይማኖትና። ሕዚ ግን ኣብ ባዕልና መፂኡስ በቃ ናይቲኦም ስምዒት ክርዳእ ጀሚረ። ዋይ እሞ ኩሎም እዮም እምበር ሓሚሞም፣ እንታይ ደኣ እዩማ ንትግራይ ጨፍጭፍኩም ዋይ ኢለ ዝናገር ዝነበርኩ ልብለሉ ሌቨል በፂሐና። እሱ ከዓ ምንም እየ ጀስቲፋይ ክገብሮ ለይክእል። ምስቲ ዝበፅሐኒ ጨፍጫፍ ኣነ ሃይማኖት መራሒ ደጊፉ መቸም እየ ክዋሓጠለይ ለይክእልና። ከምኡ ተዘይከውን፣ ተደጋጋሚ ሁራ ሰለስተ ናይ ስላሴ ኣምሳል ኣይኮነ እናበልኩ ተደጋጋሚ ይዛረብ ኣለኹ። ምክንያቱ ካብ ሓደ መራሒ ሃይማኖት ብሱር ኢለ ይፅበ። ኣይኮነን መራሒ ሃይማኖት ብሱሩ፣ ኣነ ተራ ሰብ እኳስ ክንናገሮ ለይንኽእል ነገር እዩ። እና እሱ እኳ ቅር እናበለንስ ለለ ናባ ሰረቀ ለለ ብውሽጢ እንትን ልገብሩለይ እኒኦ፣ ሼር ልገብሩለይ እኒኦ እና ብጣዕሚ ስለ ልኸፍአኒ እዩ። ስለዚ ጓሳ እቲ ኖላዊ፣ እቲ ሕያዋይ ዝኾነ ጓሳ ኢየሱስ እዩ። ካብኡ ብልቐጸለ ግን ኣብዚ ምድሪ ንእሽተይ ውክልና ልሃበኩም ኣለኹም እና እቲ ውክልናኹም ብኣግባብ ተጠቐሙ። ኣብ እስራኤል ጓሳ ክበሃል ከሎ ከዓ እዚ ኖላዊ፣ እዚ ጓሳ፣ ሕያዋይ ጓሳ ዝበሃል፣ ቅድሚ ቅድሚ ኣባጊዕ ዝኸይድ እዩ። ቅድሚ ቅድሚ ኣባጊዕ ማለት ኣብ ጽቡቕ ጽቡቕ ቦታታት እናመረጸስ እናመርሐን እዩ ዝኸይድ። ናይ ትግራይ መራሕቲ ግን፣ ኣንሕና ንቕድሚት ትሰዱና ኣለኹም፣ እስኹም ግን ንድሕሪት ኢኹም ትድሕኑ ኣለኹም። ተቐያይሩ እዩ ኢለ ኣሎና። ከምኡ ክኸውን የብሉን። ሕያዋይ ጓሳ ቅድሚ ኣባጊዑ እዩ በጃ ዝኸውን። ሕያዋይ ጓሳ ሓደ ምእመን እኳ ከይጠፍኦ፣ ሓደ በጊዕ እኳ ከይጠፍኦ ኢሉሲ ብዙሕ ዋጋ እዩ ዝኸፍል። ኣብ ትግራይ ንሪኦ ኣለና ግን እሱ ኣይኮነን። ኣነ ከዓ መንፈሰይ ይህወኽ። ከምዚታት ክርኢ ከለኹስ ውሽጠይስ ይርበሽ። ማለት ዝኾነ 10 ገጽ ምጽሓፍ ኣይኣብየኒ። ሃምዚ ሃምዚ ዚ ዚ ዚ ትኽክል ኣይኮን ኣይኣብየካይ። ኣይኣብየካይ። ንኸምኡታት ምንም ችግር የብለይን። ግን እቲ ናይ እግዚኣብሔር መንፈስ ትርድኦ ከለኻ ግንሲ ንሓውካ ፈሪድካ ከምዚ ከምዚ ኢልካስ ልመጽእ ለውጢ የለን። ምንም ኢለ የለና። እዚ ቪድዮ እዚ ከም ልበጽሖም ይኣምን እየ። ከም ልበጽሕ እርግጠኛ እየ፣ ምኽንያቱ ችግር የብሉን። ስለዚ፣ ቤዛኹም ኣሕዋተይ፣ ትኽእሉ ኣመንቲ ኢና ትብሉ ጸልዩሎም። ጸሎት ብቻ እዩ ዘድሊ። ምኽንያቱ ሓደ መራሒ ሃይማኖት ብሱር ፖለቲካ ክኸውን ኣይኽእልን። ፖለቲከኛ ምዃን ገዲፉሲ ኣብዞም ፖለቲከኛታት ኣብ መራሕቲ ከይዱስ ፊት ለፊት ዝሟገት ንህዝቢ እዩ። ብኣኻቱም ሰንኪ ህዝበይ ኣባጊዐይ ይውድኡ ኣለዉ። ስለዚ ጦርነት እዚ ደው ኣብልዎ ኢሎም እኳሲ ክግዝቱ ዝኽእሉ ፊት ለፊት ገዛኢ ደው ክብሉ ዝኽእሉ እዮም። ጳውሎስ ከምኡ ይገብር ነይሩ። ዋ ኣታ ክርስትያን ዶ ክትገብረኒ ትደሊ ኣለኻ? ብቐሊሉ እናተባሃለ እናተሓጨጨ ልባዕሉ። ሃዋርያ ስራ ምዕራፍ 25 ይመስለኒ፣ ኣንብብዎ ኢኹም። እና ኣንሕና ኣብ ነገስታት እኳስ ደው ንብል ሰባት ኢና። ኣብ ነገስታት እኳስ ንከራኸር ሰባት ኢና፣ ስለ ሰባት ኢና፣ ስለ ፍትሒ ኢና። ሰማያዊ ልኡኽተና ረሲዕናሲ፣ መናእሰይ ጦርነት ከይዶም ንኽውድኡ፣ እዙይ ፓርቲ እዩ እባ ጥዑይ፣ እዙይ ፓርቲ እዩ እባ ገለስ ደባሪ እዩ እሞ፣ ኣባባ እዛ ቪድዮ እዚኣ ትሰምዕዋ ኣለኹም ተኾንኩም፣ ጓልኩም እየ። በልኣም እውን ናይ እግዚኣብሔር ሰብ እዩ ነይሩ። ምስማዕ ምስ ኣበዮ እዩ ብኣድጊ ተናጊርዎ እና ገና ብእንስሳ ከይተናገረኩም ይናሃለየ መራሕቲ ሃይማኖት ትግራይ፣ በዛኹም ኣምህሩና፣ በዛኹም እቲ ህዝቢ ይኣኽሎ። ገና ለይወፀ ቁስሊ ኣለና። ብርግፅ ኣነ ተፈዊሰ ኣለኹ። ሕዚ ግን ትዝ ክብለና ከሎ ግን ዝኾነ ጠባሳ ኣለና ኣብ ውሽጥና እና ለይደሓነ ቁስሊ ሒዝናስ ሕዚ ላ ፖለቲካ ኣቲኹም ክትሕምዝቑ፣ ሁራ ሰለስተ ናይ ስላሴ ኣምሳል እዩ ክትብሉና ደስ ኣይብለና እሞ ናብ ሓቂ ተመለሱ።